إن الحمد لله نحمده ونستعينه ونستغفره ونعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. ሕስኑል ሙስሊም መበል 21 ክፋል ክንቅጽል ኢና። እቲ ዱዓ በጺሕናዮ ዘለና ከኣኒ፣ ዱዓ ጠጠው ዘበልናዮ መጠረሽታ ብዛዕባ ሓደ ሰብ ገሹ ናብ ሓንቲ ከተማ ክኣቱ ከሎ ወይ ናብ ሓንቲ ዓዲ ክኣቱ ከሎ ኢልና ኣብቲኣ ቁጽሪ 20 ክፋል ገሊጽና ጠጠው ኣቢልና ማለት እዩ። ሕጂ ከኣኒ መበል 209 ዱዓ፣ እሱ ከኣ ዱዓ ድኹል ሱቅ ይበሃል። ሹቅ ክንከይድ ከለና፣ ክንዕድግ ከለና፣ ሹቅ ክበሃል ከሎ ኩሉ ሹቅ ዘበለ ዓይነት ማለት እዩ። ኣብዚ እዋን እዚ ሹቅ ይበሃል ወይ ሱፐርማርኬት ይበሃል ወይ ድማ ሞል ይበሃል። ዝተፈላለየ ዓይነት ሹም ክወሃብ ይኽእል እዩ። ግን እቲ ቦታ እሱ ግን እንታይ እዩ? መሸጣን ዝግዝኣሉን ዝሽየጠሉን ዘለዎ ቦታ ማለት እዩ። ሱቅ ይበሃል። እንታይ ሽሙ ከም ማርኬት ይበሃል። ዝተፈላለየ ሹም ክህብ ይኽእል እዩ። ስለዚ ኣብኡ ክትከይድ ከለኻ እንታይ ኢልካ ዱዓ ትገብር ማለት እዩ? لا إله إلا الله وحده لا شريك له، له الملك وله الحمد، يحيي ويميت وهو حي لا يموت، بيده الخير وهو على كل شيء قدير። እዛ ዱዓ እዚኣ ንገብር ማለት እዩ። ሹቅ ክንከይድ ከለና لا إله إلا الله وحده፣ ብጀካ ሓደ ኣላህ ስብሓን ወተዓላ ብሓደ ዋሕዳንያ ጎይታ ካልኣይ የብሉን፣ ሸሪክ የብሉን። له الملك፣ ኩሉ ሙልክ ናሃቱ እዩ። وله الحمد፣ ምስጋና እውን ይብጻሓዮ። ንሱ ዝሕዊ፣ يحيي፣ ወንሱ የምውት፣ ويميت وهو حي لا يموت። ኣላህ ስብሓን ወተዓላ ከዓ ኩሉ ግዜ ሓይ እዩ፣ ኣብ ህይወት እዩ፣ ኣይመውትን እዩ። بيده الخير፣ ኩሉ ኸይር ዝኾነ ነገር ብኢዱ እዩ። وهو على كل شيء قدير፣ ኩሉ ከዓ ኣላህ ስብሓን ወተዓላ ዝከኣሎ ቁድራ ዘለዎ ጎይታ እዩ ንብል ማለት እዩ። الدعاء إذا تعس المركب، يعني المركب እንድሕር ንኣብነት እቲ ናሃቱ ተሰቒልዎ ዝጥቀሞ تعس ማለት ሲ እንድሕር ተበላሽዎ ወይ ሕማቕ ኮይኑ ማለት እዩ። እንታይ ይብል ማለት እዩ? ቢስሚላህ ይብል ማለት እዩ። ኣይ፣ ክባላሾ ቢስሚላህ ይብል ማለት እዩ። إذا تعس المركب። ድሕሪኡ ከዓ መበል 211 ከዓኒ دعاء المسافر للمقيم፣ ሓደ ሰብ ክገይሽ ከሎ ነቲ ዝቕመጥ ሰብ እንታይ ትብሎ ማለት እዩ? أستودعكم الله الذي لا تضيع ودائعه። ነቲ ዝቕመጥ ሰብ ኣነ ይገድፈካ ኣለኹ ኣብ ኢድ ረቢ፣ أستودعكم الله الذي لا تضيع ودائعه፣ ኣብ ረቢ ዝገደፍካዮ፣ ዘቐመጥካዮ ነገር ኣይጠፍእን እዩ እሞ ኣብኡ ይገድፈኩም ኣለኹ። لا تضيع ودائعه፣ أستودعكم الله፣ يعني ኣብ ሒፍዙላህ፣ ኣብ ረቢ ሕፍዚ ይገድፈኩም ኣለኹ ማለት እዩ። እቲ ተቐማጣይ ነቲ ዝገይሽ ዘሎ ኸ እንታይ ይብሎ? أستودع الله دينك، أستودع الله دينك وأمانتك وخواتيم عملك። ነቲ ዝኸይድ ከ እንታይ ትብሎ ማለት? ኣነ እውን ንዓኻ ኣብ ረቢ ኣማና ይገድፈካ ኣሎ፣ ዲንካ፣ ወኣማና ናትካ፣ وخواتيم عملك፣ እቲ ኸይር ዓመልካ፣ መጠረሽታ ዓመልካ፣ ስራሕካ፣ ዱዓ ጽቡቕ ትምነየሉ ማለት እዩ። وزودك الله التقوى፣ ተቕዋ ድማ፣ ፍርሓት ረቢ ድማ ረቢ ይወስካ። وغفر ذنبك፣ ዘንብኻ ድማ ይغፍረልካ። ويسر لك الخير፣ ወኸይሪ ድማ ኣብ ኩሉ ቦታ ዝኸድካዮ ረቢ العالمين የጋጥምካ፣ ኸይሪ የጽናሕኻ ማለት እዩ። ويسر لك الخير حيثما كنت፣ ኣብ ዝኣተኻዮ ኣቲኻ ኸይሪ ዝኾነ ረቢ የጋጥመካ ትብል ማለት እዩ። ደሓር ከኣ ኣብ ቁጽሪ 214፣ التكبير والتسبيح في سير السفر። ንኣብነት ኣብ መንገሻ ክትከይድ ከለኻ ሲ መዓስ ኢኻ ሱብሓነላህ ትብል፣ መዓስ ኢኻ ተክቢር ትገብር? قال جابر رضي الله عنه: كنا إذا صعدنا كبرنا وإذا نزلنا سبحنا። ንኣብነት ክንድይብ ከለና ኣላሁ ኣክበር ንብል፣ ክንወርድ ከለና ሱብሓነላህ ንብል። ንኣብነት ኣየር ንላዕሊ ክትድይብ ከላ ኣላሁ ኣክበር ትብል ማለት እዩ፣ ክትወርድ ከላ ከዓ ሱብሓነላህ ንብል ማለት እዩ። ወይ ናብቲ መርከብ ወይ ናብታ ኣየር ክትስቀል ወይ ናብታ መርከብ ክትስቀል ወይ ናብታ መኪና ክትስቀል፣ ዝኾነ ክትስቀል ከለኻ፣ إذا صعدنا፣ يعني ልዕል ዝበለ ነገር እንተኾይኑ ኣላሁ ኣክበር ትብል፣ ክትወርደሉ እንድሕር ኮይኑ ከዓ ሱብሓነላህ ንብል። دعاء المسافر إذا أسحر። سمع سامع بحمد الله وحسن بلائه علينا، ربنا صاحبنا وأفضل علينا عائذا بالله من النار። እዚ ዱዓ እዚ ከዓ እንታይ ማለት እዩ ማዕና ኢሎሞ? سمع سامع ማለት أي شهد شاهد على حمدنا። سمع سامع بحمد الله፣ ንዓና ዝሰምዐናስ ብዛዕባ ንረቢ እንዳመስገና ዝሰምዐና፣ وحمدنا ንረቢ ዘመስገናዮ፣ تعالى على نعمه ነዚ ኩሉ ኒዕማ ዝሃበና፣ وحسن بلائه ንኩሉ ነቲ በላእ ሑስኒ ዝሃበና ማለት እዩ፣ علينا ንዓና። ومعنى سمع سامع بلغ سامع قولي هذا لغيره وقال مثله تنبيها على الذكر في السحر والدعاء እዚ ትብሎ ማለት እዩ። وقوله ربنا صاحبنا وأفضل علينا ማለት ከዓ እንታይ ማለት እዩ? ኣንታ ረቢ ሕፈዘና፣ ባዕልኻ ያዕኒ ሓግዘና፣ وحطنا واكلأنا وأفضل علينا بجزيل نعمك واصرف عنا كل مكروه። ባዕልኻስ ሕፈዘና ጎይታ መዓረይ፣ ካብ ሕማቕን ካብ ሸሪ ዝኾነን ካብ ሕማቕ ነገር ዝኾነ ዘጋጥመናስ ሕፈዘና ማለት እዩ። سمع سامع بحمد الله وحسن بلائه علينا ዱዓ ኢኻ ትብል ማለት እዩ። ربنا صاحبنا وأفضل علينا عائذا بالله من النار። እዚ ዱዓ እዚ ንገብር ማለት እዩ። الدعاء إذا نزل منزلا في سفر أو غيره። ኣብ ሓደ ቦታ እንድሕር ወሪዱ ከዓኒ ኣብዚ ዱዓ እዚ እንታይ ይገብር ማለት እዩ? أعوذ بكلمات الله التامات من شر ما خلق። ኣብ ዝኾነ ቦታ ዝኣተወ ማለት እዩ። أعوذ بكلمات الله التامات من شر ما خلق፣ ያዕኒ ብረቢ ትዕወዝ ማለት እዩ፣ ካብ ዝኾነ ሸሪ ማለት እዩ። أعوذ بكلمات الله التامات من شر ما خلق፣ ካብ ኩሉ ክፉእ ነገር ረቢ ዝኸለቆ ማለት እዩ። ዝኾነ ነገር ሕማቕ ነገር ክፉእ ነገር ረቢ ዝኸለቆ ሲ ያ ረቢ ብኣኻ ይዕወዝ፣ በቲ ናትካ ቃላት ሙሉእ ዝኾነ ታም ዝኾነ ቃላትካ ብኡ ገይረ ይዕወዝ፣ ካብ ኩሉ ሕማቕ ነገር ኣድሕነኒ ማለት እዩ። ذكر الرجوع من السفر፣ ክምለስ ከሎ ከዓኒ ካብቲ ዝገሸ ማለት እዩ። يكبر على كل شرف ثلاث تكبيرات ثم يقول፣ ያዕኒ الله أكبر الله أكبر ይብል ማለት እዩ ሰለስተ ግዜ። እንታይ ይብል? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير، آيبون تائبون عابدون لربنا حامدون، صدق الله وعده ونصر عبده وهزم الأحزاب وحده። እዚ ከዓኒ ክምለስ ከሎ ይብል ማለት እዩ። يكبر على كل شرف ثلاث تكبيرات፣ ናብ ኩሉ ቦታ ሰለስተ ግዜ الله أكبر الله أكبر الله أكبر ይብል ማለት እዩ። ድሕሪኡ لا إله إلا الله وحده لا شريك له الملك وله الحمد وهو على كل شيء قدير። እዚ ናይ ረቢ ተሕሚድ ማለት እዩ። ሓደ ብጀካ ኣላህ ስብሓን ወተዓላ ሸሪክ ዘይብሉ፣ ሙልክ ብኡ ዘሎ፣ ሓምድ ንዑ ይብፅሓዮ። وهو على كل شيء قدير፣ ኩሉ ዝከኣሎ ጎይታ። آيبون ተመሊስና፣ تائبون ተውባ ጌርና፣ عائدون ተመሊስና ማለት እዩ። لربنا حامدون ረቢ ምስጋናና ኣቕሪብና። صدق الله وعده፣ ረቢ ልዓለሚን ዝወዓደው ድማ ሓቂ ምዃኑ። ونصر عبده፣ ንዓብዱ ዝነሰሮ ዝሓገዞ። وهزم الأحزاب፣ ነዞም ኣሕዛብ ድማ፣ ነዞም ኣሕዛብ ማለት ዝተፈላለዩ ጉሩባት ተኣኪቦም ኣሕዛብ ይበሃሉ። ባዕሉ ኣላህ ስብሓን ወተዓላ ዝሃዘሞም ዝሰዓሮም ቅድሚ ሕጂ ማለት እዩ። ወኩሉ ግዜ ከዓ ጠብዓን ኣላህ ስብሓን ወተዓላ ዝተኣከበ ይተኣከብ ንሕማቕ ክገብሩ ኢሎም ረቢ ልዓለሚን መጠረሽትኡ ከም ዝስዕሮም፣ እቶም ሙእሚኒን ከም ዝዕወቱ ረቢ ገሊጹልና ማለት እዩ። ما يقول من أتاه أمر يسره أو يكرهه ማለት እዩ። إذا أتاه أمر يسره قال الحمد لله الذي بنعمه تتم الصالحات، وإذا أتاه الأمر يكرهه قال الحمد لله على كل حال። ኣብነት ሓደ ሰብ ኩሉ ግዜ ኣብ ኣዱንያ መዓልታዊ ኩሉ ግዜ ፍርቂ መዓልቲ ጽቡቕ ትሰምዕ እሞ ንምሸቱ ከዓ ሕማቕ ትሰምዕ። ንግሆ ዝሕጉሰካ ነገር ሕጉስ ኢልካ ትጸንሕ እሞ ንምሸቱ ከዓ ሓዚንካ ትምሲ። ምሸት ሓዚንካ ተምሲ፣ ንግሆ ከዓ ገለ ዘሐጉሰካ ትሰምዕ። هكذا الحياة፣ ያዕኒ ከምኡ እያ ኣዱንያ፣ ያዕኒ ሙሉእ ሙሉእ ዝበሃል ነገር የለን። ሓንቲ መዓልቲ ከማን ሙሉእ ታሕጓስ ዝወዓለላ የለን። ያዕኒ መብዛሕትኡ ግዜ ኢላ ሙነገሳት ኣለዎ። ያዕኒ እንታይ እዩ፣ ያዕኒ ዘሕዝንን ዘጉሂን ይመጽእ እዩ። ስለዚ እንታይ ንብል ማለት እዩ? እንድሕር ዝሕጉሰና ነገር መጺኡና እንታይ ንብል? الحمد لله الذي بنعمه تتم الصالحات። ኣልሓምዱሊላህ ናይ ረቢ ኒዕማሲ ብጎይታ ባዕሉ الذي بنعمه تتم الصالحات፣ ኩሉ ነገር በቲ ናይ ረቢ ኒዕማ ኩሉ እዚ ነገር ሙሉእ ዝኾነልና ኣልሓምዱሊላህ ንብል ማለት እዩ። ዝሕጉሰና ክንረክብ ከለና፣ ዘጉህየና እንድሕር ረኺብና ከዓ፣ ዘሕዝነና እንድሕር ረኺብና ከዓ፣ ደስ ዘይብለና ነገር ተሰሚዕና ከዓ الحمد لله على كل حال ንብል ማለት እዩ። ኣልሓምዱሊላህ ዝኾነ ነገር ኩሉ ግዜ الحمد لله الذي لا يحمد على مكروه سواه ወይ ድማ ኣልሓምዱሊላህ ዓላ ኩሊ ሓል። ዝኾነ ይኹንስ ኣልሓምዱሊላህ ክንብል ኣለና። ሓመቐ ጸበቐ ከፈአ ኣልሓምዱሊላህ ክንብል ኣለና። ኣብቲ ጽቡቕ ከኣ ኣልሓምዱሊላህ ኣለዚ ብኒዓሚሂ ተትም ሳሊሓት፣ በቲ ናይ ንዕማ ናይ ረቢ ኩሉ ነገር ሙሉእ ዝኸውን ኣልሓምዱሊላህ ንብል ማለት እዩ። እዚ ከኣ ሕጂ ፈድሉ ሰላት ዓለ ነቢ ሰለላሁ ዐለይሂ ወሰለም፣ ናይ ረሱል ሰለላሁ ዐለይሂ ወሰለም ሰላት ሰላም ምግባርሲ ፈድሊ ናሃቱ ከኣ ዓዘማ ናሃቱ እቲ ኣጅሪ ናሃቱ ከኣ እንታይ ይብል? ቃለ ሰለላሁ ዐለይሂ ወሰለም መን ሰላ ዐለየ ሰላተን ሰለላሁ ዐለይሂ ቢሃ ዓሽረን። ንዓይ ኣላሁመ ሰሊ ወሰልም ዐላ ሙሐመድ ከማ ሰለይተ ዐላ ኢብራሂም ወዐላ ኣሊ ኢብራሂም ኢነከ ሐሚዱን መጂድ ወባሪክ ዐላ ሙሐመድ ወዐላ ኣሊ ሙሐመድ ከማ ባረክተ ዐላ ኢብራሂም ወዐላ ኣሊ ኢብራሂም ኢነከ ሐሚዱን መጂድ። ከምዚ ዓይነት ሰላም ኣባህላ ንኣብነት፣ ወይ ድማ ኣላሁመ ሰሊ ወሰልም ዐላ ሙሐመድ እንድሕር ኢልናሲ ኣላህ ስብሓነ ወተዓላ ኢሉ መን ሰላ ዐለየ ሰላተን፣ ሓንቲ ሰላት ዝገበረለይ ንዓይ ረቢ ከኣ 10 ሰላት ይምልሰሉ ወይ ይህቦ። ሰለላሁ ዐለይሂ ቢሃ ዓሽረን፣ ሰለላሁ ዐለይሂ ቢሃ ዓሽረን፣ 10 ንዕኡ ከኣ ይምለሰሉ። ስለዚ ወቃለ ሰለላሁ ዐለይሂ ወሰለም ኣይደን እንታይ ኢሉ? ላ ተጅዓሉ ቀብሪ ዒደን ወሰሉ ዐለይ ፈኢነ ሰላተኩም ተብሉغኒ ሐይሱ ኩንቱም። ላ ተጅዓሉ ቀብሪ ዒደን፣ ቀብሪ ናሃተይሲ ያዕኒ ታዕሽሙ ዒደን ኣይትግበርዎ። እንታይ ደኣ ወሰሉ ዐለይ፣ ሰላት ግበሩለይ፣ ፈኢነ ሰላትኩም ተብሉغኒ ሐይሱ ኩንቱም፣ ትበጽሐኒ እያ። እታ ሰላት ትገብርዋሲ ኣብ ዝኾነ ዓዲ ኮንኩም ኣላሁመ ሰሊ ወሰልም ዐላ ሙሐመድ ክንብል ከለና ረሱል ሰለላሁ ዐለይሂ ወሰለም ኣብታ ቀብሩ ትበጽሖ እያ። ሓቲቶሞ እዮም ሰሓባ፣ ያ ረሱሉላህ ከመይ ገይሩ ይበጽሓካ? ከምኡ ኢልኩም ሰላት ክትብሉኒ ከለኹም ንዓይ ኣላህ ስብሓነ ወተዓላ የርዱ ኢለይ ሩሐይ ይመልሰለይ ይምልሰልኩም ኢሉ። ስለዚ ንሕና ንረሱል ሰለላሁ ዐለይሂ ወሰለም ሕጂ በዚ ናይ መውሊድ ረሱል ሰለላሁ ዐለይሂ ወሰለም ዝመጸ ጉዳይ ተዘራሪብናሉ ኢና። ረሱል ሰለላሁ ዐለይሂ ወሰለም ምኽባር ማለት በቲ ሱና ናሃቱ ምኽባር ዳኢ እምበረይ ፌስታ ጌርናሉ፣ ናሃቱ መውሊድ ኢልና ተኣኪብና ደርፊ ጌርና ብደርፊ ዘኪርናዮ፣ ድሕሪኡ ተወዲኣ እታ መዓልቲ ኸላስ ንዓመታ ከኣ ክንጽበ፣ መሊስና ከኣ ረሱል ሰለላሁ ዐለይሂ ወሰለም ዝተወለደላ መዓልቲ ኢልና መሊስና ከኣ ፌስታ ጌርና ከኣ ክንዝክሮ፣ እዚ ወላ ሓንቲ ትርጉም የብሉን። እዚ ኣስለን ሱና ኣይኮነን። እንታይ ደኣ ኩሉ ግዜ ዚክር ክንገብር ከለና፣ ሰላት ክንገብር ከለና፣ ብዛት ከኣ ካብ ሓሙስ መዓልቲ፣ ካብ ሓሙስ ለይቲ ጀሚሩ ሙሉእ ለይቲ ሓሙስ፣ ሙሉእ መዓልቲ ጅምዓት ዘሎ ግዜ ኣብዝሑ ሰላት ኣብዚ እዋን እዚ፣ ኣላሁመ ሰሊ ወሰልም ዐላ ሙሐመድ፣ ኣላሁመ ሰሊ ወሰልም ዐላ ሙሐመድ፣ ኣላሁመ ሰሊ ወሰልም ዐላ ሙሐመድ እንዳበልና፣ ወይ ከኣ ሰላት ካሚል እንድሕር ደና ኣላሁመ ሰሊ ወሰልም ዐላ ሙሐመድ ከማ ሰለይተ ዐላ ኢብራሂም ወዐላ ኣሊ ኢብራሂም ኢነከ ሐሚዱን መጂድ ወባሪክ ዐላ ሙሐመድ ወዐላ ኣሊ ሙሐመድ ከማ ባረክተ ዐላ ኢብራሂም ወዐላ ኣሊ ኢብራሂም ኢነከ ሐሚዱን መጂድ። እዚ እንዳበልና ኩሉ ግዜ እንድሕር ደጋጊምና ዓቢ ኣጅሪ ኣለዎ ኢሉ። ስለዚ ናተይ ቀብሪ ከኣ ናይ ፌስታ መኽበሪ ኣይትግበርዎ ኢሉ። እንታይ ደኣ ሰላት ንዓይ ግበሩለይ፣ ለኣኑ ትበጽሐኒ እያ፣ እታ ሰላምታኹም ትበጽሐኒ እያ ኢሉ ረሱል ሰለላሁ ዐለይሂ ወሰለም። ንረሱል ሰለላሁ ዐለይሂ ወሰለም ማለት እዩ። ስለዚ ኣላሁመ ሰሊ ወሰልም ዐላ ሙሐመድ ወዐላ ኣሊ ሙሐመድ ከማ ሰለይተ ዐላ ኢብራሂም ወዐላ ኣሊ ኢብራሂም ወባሪክ ዐላ ሙሐመድ ወዐላ ኣሊ ሙሐመድ ከማ ባረክተ ዐላ ኢብራሂም ወዐላ ኣሊ ኢብራሂም ኢነከ ሐሚዱን መጂድ እንዳበልና ሰላት ክነብዝሕ ኣለና። ወቃለ ሰለላሁ ዐለይሂ ወሰለም እንታይ ኢሉ ኸዓ? በርዱ ሰለላሁ ዐለይሂ ወሰለም እንታይ ኢሉ? ኣልበኺል፣ በኺል ዝበሃል ሰብ መን ذكرت عنده فلم يصل علي፣ ኣነ ሽመይ ተላዒሉ ኣብ ቅድሚኡ ሰለላሁ ዐለይሂ ወሰለም ዘይብል ሰብ ማለት እዩ። እዚ በኺል ይበሃል። በኺል ማለት፣ በኺል ብትግርኛ እውን በኺል እዩ ዝበሃል። ተዘኪሩ ሽመይ ኣብ ቅድሚኡ ሰላም ዘይብለኒ። ለኣኑ ረሱል ሰለላሁ ዐለይሂ ወሰለም ቀሊል ነገር ኣይኮነን። ንዓና ክብል እዚ ኩሉ ስቃይ ኣሕሊፉ፣ እዚ ኩሉ ጅሃድ ኣሕሊፉ፣ እዚ ኩሉ ተጸሪፉ፣ እዚ ኩሉ ሳሕር ተባሂሉ፣ ካህን ተባሂሉ፣ እንታይ ጸርፊ መጅኑን ተባሂሉ። ያዕኒ ኣብ ቁርኣን እኮ ብዛዕባ ረሱል ሰለላሁ ዐለይሂ ወሰለም ዝተጸረፈ ኩሉ ነጊሩና እዩ። ኩሉ ነጊሩና። ረቢ ግን፣ ረቢ መስኪሩሉ፣ ኢነከ ለዓላ ኹሉቅን ዓዚም ኢልዎ። እዚ ኩሉ ሰብሪ ገይሩ፣ ንሕና ከማነይ ከምቲ ትዕግስቲ ናይ ረሱል ሰለላሁ ዐለይሂ ወሰለም፣ ብዙሕ ነገር ከጋጥመና ከሎ ሰብሪ ኣይንገብርን። ላኪን ረሱል ሰለላሁ ዐለይሂ ወሰለም ብእምኒ ከይተረፈ ካብ ጣኢፍ ንመካ፣ ካብ መካ ንጣኢፍ ከይዱ ዳዕዋ ንክገብረሎም ብእምኒ ገይሮም ሃሪሞሞ፣ እግሩ ደም ቲፍቲፍ ስጋብ ዝብል ኮይኑ፣ ሰለላሁ ዐለይሂ ወሰለም። ስለዚ ሽሙ እንዳተዘከረ ሰብ ከመይ ገይሩ ነብሱ ይገብሮ፣ ሙሐመድ ሰለላሁ ዐለይሂ ወሰለም እንዳተባሃለ ሰላም ዘይብሎ። ያኒ ፍዕለን እዚ ሰብ እዚ ሸፋዓ ናይ ረሱል ሰለላሁ ዐለይሂ ወሰለም ኣይደልን ዘሎ ማለት እዩ። የውም ልቅያማ ለኣኑ ረሱል ሰለላሁ ዐለይሂ ወሰለም ሃሙ ኣብ ኣዱንያ ከሎ፣ ኣብ ቀብሪ ኮይኑ፣ ኣብ ኣኼራ፣ ኣብ የውም ልቅያማ ኩሉ ግዜ ኡመቲ ኡመቲ እዩ ዝብል። ነዚ ኡማ እዚ እንዳተጓየየሉ እንዳሃለወ ሰላም ይበዝሖ ማለት ድዩ ንረሱል ሰለላሁ ዐለይሂ ወሰለም? ኣበደን። ሰላም ኣብ መዓልቲ 100,000 ግዜ ተንብል ከማናይ ኣይውሕዶን እዩ። ንምንታይ? ክንደይ ገይሩ እዩ ንዓና። ስለዚ ፍዕለን ምብዛሕ ንሰላም ዓለ ረሱል ሰለላሁ ዐለይሂ ወሰለም ከዓ እዚ ካብቲ ረቢ በሉ ዝበለና እዩ። ለኣኑ إن الله وملائكته يصلون على النبي يا أيها الذين آمنوا صلوا عليه وسلموا تسليما ኢሉና ማለት እዩ። ስለዚ ንሕና ኩሉ ግዜ ሰላት ዓለ ነቢ ክንገብር ክነብዝሕ ከም ዘለና እዩ ዝገልጸልና። وقال صلى الله عليه وسلم إن لله ملائكة سياحين في الأرض يبلغوني من أمتي السلام። ስብሓንላህ ኢሉ ረሱል ሰለላሁ ዐለይሂ ወሰለም ከዓ ኣብ ኡመተይ ኣብ መላኢካስ ኣለዉ፣ መላኢካሲ ሰያሒን ዝበሃሉ ዝዘሩ፣ ኣብዚ መሬት ኣብዚ ዱንያ ዝዘሩ፣ في الأرض يبلغوني የብፅሑለ እዮም፣ من أمتي ካብቶም ኡማ ናሃተይ ሰላምታ ሒዞምለይ ይመፁ። እቶም መላኢካሲ ይዘሩ ብዓለም እሞ መሬት ይዘሩ እሞ እቶም ንረሱል ሰለላሁ ዐለይሂ ወሰለም ሰላም ዝበሉ ኩሉ ግዜ እንዳልዕልዎ اللهم صل وسلم على محمد ዝብሉ ንዓኣቶም ናታቶም ሰላም ሒዞም ከይዶም ንረሱል የብፅሑሉ እቶም መላኢካ። ረሱል ከምኡ ኢሉ ነጊሩና ማለት እዩ። ስለዚ ኣገዳሲ እዩ እዚ ነገር እዚ። وقال صلى الله عليه وسلم ما من أحد يسلم علي إلا رد الله علي روحي حتى أرد عليه السلام። ያዕኒ ሕጂ ንሕና ኮፍ ኢልና اللهم صل وسلم على محمد ክንብል ከለና ኣላህ ስብሓን ወተዓላ ሩሕ ናይ ነቢይ ሰለላሁ ዐለይሂ ወሰለም ኣብታ ቀብሪ ይመልሰሉ ወንዓና ይምልሰልና። ያዕኒ ስጋብ ክንድዚ እዩ እዚ ነገር እዚ ዓዚም ምዃኑ ማለት እዩ። ما من أحد ዝኾነ ኣብዚ መሬት ዘሎ፣ ያዕኒ ኣብ ኡመተይ ናሃተይ ዘሎ፣ ما من أحد يسلم علي ሰላም ዝበለኒ إلا رد الله علي ረቢ ሩሐይ ይመልሰለይ፣ رد علي روحي حتى أرد عليه السلام ንዑ ንክምልሰሉሲ ረቢ ሩሐይ ይምልሰለይ ኢሉ። اللهم صل وسلم وبارك على محمد كما صليت على إبراهيم وعلى آل إبراهيم وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد። قال رسول الله صلى الله عليه وسلم ከዓ ብዛዕባ إفشاء السلام ማለት እዩ። ሰላት ዓለ ነቢ ወዲእና፣ فضل الصلاة على النبي ወዲእና ማለት እዩ። إفشاء السلام ከዓ ንኢ እዚ ሓዲስ እዚ ይገልጸና። قال رسول صلى الله عليه وسلم እንታይ ኢሉ? لا تدخلوا الجنة حتى تؤمنوا ولا تؤمنوا حتى تحابوا أولا أدلكم على شيء إذا فعلتموه تحاببتم أفشوا السلام بينكم። እዚ ሓዲስ እዚ ከዓ ረሱል ሰለላሁ ዐለይሂ ወሰለም እንታይ ኢሉ? إفشاء السلام ማለት ሰላም ንምብዛሕ ንምዝውታር ኣብ መንጎኹም ማለት እዩ። እንታይ ኢሉ? لا تدخلوا الجنة ጀነት እኮ ኣይትኣትዉን ኢኹም። መዓስ ኢኹም ዘይትኣትዉ? حتى تؤمنوا ስጋብ ትኣምኑ። ያዕኒ ኣሚንና ዶ? ጽቡቕ። እንድሕር ኣሚንኩም ከዓ ولا تؤمنوا እቲ ኢማንኩም ከዓ ንኢ ኢማን ኣይቁጸርን እዩ። ስጋብ መዓስ? حتى تحابوا ስጋብ ትፋተዉ። ነዚ ነገር እዚ ክኾነልኩም ሲ ክገልጸልኩም ዶ ክነግረኩም ዶ? ألا أدلكم على شيء إذا فعلتموه تحاببتم ሓደ ነገር ዶ ክነግረኩም እንድሕር ጌርኩሞ ሲ ክጠቕመኩም እዩ ያዕኒ። ስለዚ እቲ ረሱል ሰለላሁ ዐለይሂ ወሰለም እንታይ ኢሉ ማለት እዩ? أولا أدلكم على شيء إذا فعلتموه እዚ ነገር እዚ ክሕብረኩሞ እሱ ከዓ እንተጌርኩሞ ክትፋተዉ ኢኹም። تحاببتم أفشوا السلام بينكم ሰላም ተባሂልኩም ክትፋተዉ ስለ ትኽእሉ ሰላም ተባሃሉ ኢሉ ማለት እዩ። ድሕሪኡ ከዓ ኣብ ቁፅሪ 225 ዘሎ እንታይ ሽሙ ማለት እዩ? ዱዓ ثلاث من جمعهن فقد جمع الإيمان። ሰለስተ ነገር እንድሕር ኣለዎ ሓደ ሰብ ናይ ኢማን ኣኪቡ ማለት እዩ። ثلاث من جمعهن فقد جمع الإيمان። ሰለስተ ነገር እዚአን እንድሕር ኣለዮን ሓደ ሰብ እቲ ናይ ኢማን ጀሚዑ ማለት እዩ። الإنصاف من نفسك وبذل السلام للعالم والإنفاق من الإقتار። ስለዚ እዚ ሓዲስ እዚ ከዓኒ ثلاث من جمعهن فقد جمع الإيمان، الإنصاف من نفسك وبذل السلام للعالم والإنفاق من الإقتار። እዚ ሓደ ሰብ ሙንስፍ እንድሕር ዝኾነ ኮይኑ፣ እንድሕር ንሰላም ንኩሉ ሰብ ሰላም ዝፈጥር ኮይኑ፣ ካብ እንዳተጸገመ ከዓኒ ኢንፋቅ ዝፈቱ፣ ንባዕሉ ወላ ሓንቲ ዘይብሉ ላኪን ንመስኪን ዝሕግዝ ካብታ ዘይምህላዉ ከማን፣ እዚ ከማን ሓደ ካብቲ ثلاث من جمعهن فقد جمع الإيمان። እዚአን ሰለስተ ነገር ዘለውኦ፣ الإنصاف من نفسك وبذل السلام للعالم والإنفاق من الإقتار ገሊጽዎ ማለት እዩ። ድሕሪኡ ከኣ ረሱል ሰለላሁ ዐለይሂ ወሰለም እንታይ ኢሉ? وعن عبد الله بن عمر رضي الله عنهما أن رجلا سأل النبي صلى الله عليه وسلم أي الإسلام خير። ኣየን ሓደ ሰብኣይ መጺኡሲ ንረሱል ሰለላሁ ዐለይሂ ወሰለም ሓቲትዎ ማለት እዩ። እዚ ከኣ እብን ዑመር እዩ። ዓብዱላህ ብን ዑመር እዩ ዝገልጸልና ዘሎ ረዲየላሁ ዐንሁማ ኩላቶም። أن رجلا سأل النبي፣ መጺኡ ሓደ ሰብኣይ ሓቲትዎ፣ أي الإسلام خير፣ ኣየናይ እዩ እቲ ዝበለጸ እስልምና ኢሉ ሓቲትዎ። قال፣ ኢልዎ ረሱል ሰለላሁ ዐለይሂ ወሰለም፣ تطعم الطعام፣ መግቢ ሰብ ተብልዕ፣ وتقرأ السلام፣ ሰላም ትብል፣ على من عرفت وعلى من عرفت ومن لم تعرف፣ ዝኾነ ትፈልጦ ዘይትፈልጦ ሰላም ክትብል ከለኻ፣ እዚ እቲ ዝበለጸ እስልምና ኢሉ ማለት እዩ። ኣብዚ ጠጠው ክነብል ኢና። وصلى الله على سيدنا محمد وعلى آله وصحبه أجمعين. اللهم صل وسلم على محمد كما صليت على إبراهيم وعلى آل إبراهيم، وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. والسلام عليكم ورحمة الله وبركاته.